ዓለም ብዓባ ንግስተ ነገስታት ኣብ ልባ ጸሓያ ዓለም ተበሉኺ ዓለም ብዓባ ንግስቲ ጽባቐ ዕርበት ዘይንታ። ሰላም ሰላም ናይ ሱዚ ቤተሰብ፣ ከመይ ውዒልኩም? ከመይ ሓዲርኩም? ሰላም በብዘለኹሞ ኮርናዓት ዓለም። ሎማዕንቲ ድማ ሓዳሽ ቪድዮ ሒዘልኩም መፅየ እኒኹ። ናይ ሎማዕንቲ ሓዳሽ ቪድዮ ድማ ክትመሃሩሉ ዝነበረ ጫጫታ ኣለ ከመይ ነይሩ ልብል ሒዘልኩም መፅየ እኒኹ ማለት እዩ። ሎማዕንቲ ዝነበረ ኣብ ኢቢኤስ ማለት እዩ፣ ብዙሕ ሰብ ርእይዎ እዩ። ኣብ ኢቢኤስ ሓድሽ ቪድዮ ተፃዒኑ ነይሩ ማለት እዩ። እዚ ሓድሽ ቪድዮ ዝተፃዕነ ድማ እንታይ እዩ፣ ብዛዕባ እንታይ እዩ ልብል፣ ሌትስ ጎ ደ ቪድዮ። ሎማዓንቲ ኣብ ኢቢኤስ ሓደ ምድላው ተዘጋጅዩ ነይሩ። እቲ ሓደ ምድላው ድማ ቅድሚ 7 ዓመት ኣቢሉ ካብ ቤት ትምህርቲ ዩኒቨርሲቲ ማለት እዩ ዝተዓገቱ ተምሃሮ ነይሮም። ካብቶም ተምሃሮ ዝተዓገቱ ድማ ሓንቲ ጓል ኣንስተይቲ ካብኣቶም ከም ዝተረፈትን እቶም ካልኦት ድማ ብህይወት ከም ዘለውን ሓንቲ እውን እግራ ዝኾነ ፀገም ኣግጢሞምላ ማለት ሲ እግራ ከም ቆሪጦማ ድዮም ገለ ብቻ ኣብ እግራ ዝኾነ ሽግር ከም ዝገጠማን በዓልቲ ታሪኽና ናይ ሎማዓንቲ ኢሎም ሓደ መደብ ኣዘጋጅዮም ነይሮም። ካብኣቶም ብፍሉይ ጥያቄ ትገብር ነበረቲ፣ ምስኣ ኮይና ትሓዝን ዝነበረቲ ድማ ሉል እያ። ሉል ሎማዓንቲ ተኣሲራ ልብል ብዙሕ እንታይ እዩ ዝበሃል ይስማዕ ኣሎ። ዳርጋ ዝዓበየ ወይ ድማ ዝበዝሐ ፐርሰንት እውን ከም ተኣሰረት ይንገር ኣሎ ማለት እዩ። ሉል እንታይ እያ ኮይና፣ እንታይ እዩ ኣጋጢምዋ ትብል እንድሕር ሃሊኹም ኮይንኩም በቲ ዝሓለፈ ዓማውቲ እዛ ትርእይዋ ዘለኹም ሓፍትና ማለት እዩ ካብኣቶም ብዙሕ ሽግርን ብዙሕ ፀገምን ከም ዘጋጠማ፣ ብተወሳኺ ድማ ኣብኣቶም ምስ ነበረት ብዙሕ ናይ ጓል ኣንስተይቲ ሴትነታ ዝፍትና ነገር ከም ዝበፅሓን፣ ክስካብ ሰሙን ክልተ ሰሙን ኣዋርሕ ድማ ብዘይ ምግቢ ሕማቕ ዝኾነ ነገራት ከም ዘጋጠማ ክትነግር ውዒላ። እሳ ድማ ክትነግር ከላ ማለት እዩ ንበዓል ሉል ድማ ይበኽያ ስለ ዝነበራ፣ እስኻትክን ድማ ንምንታይ በኺኽን ኣሽቃቢጥክን ድዩ ገለ ድዩ እናበለ እቲ ዩኒቨርሲቲ እውን ኣብ ልዕሊኡ ክሲ ከም ዝመስረተን ኣብ ልዕሊ ኢቢኤስ ማለት እዩ። ኢቢኤስ ድማ ነቲ ዝነበረ ቪድዮ ካብ ኩሉ ማሕበራዊ ገጻት ኣጥፊዎ ኢሎም ማንቲ። ሕጂ እንታይ እዩ እንድሕር ደኣ ኢልና ኮይና፣ ዳርጋ መብዛሕትኡ ግዜ ኣብ ጓል ኣንስተይቲ ዝበጽሕ ነገር፣ ኣብ ጓል ኣንስተይቲ ዝበጽሕ ሽግር፣ ኣብ ጓል ኣንስተይቲ ዝበጽሕ ጸገም፣ ንዕኡ መመኽነይታ ኢና ንፈጥር እምበይ ንዕኡ መፍትሒ ዳርጋ ኣይፍጠርን እዩ። ንምንታይ ኣብ ዝሓለፈ ናህና ሰለስተ ኣርባዕተ ዓመታት ኣብ ትግራይ ዝበጽሐ ሽግር፣ ዝበጽሐ መከራ ልዕሊ ናይ ማንም ህይወት ወዲ ሰብ፣ ልዕሊ ናይ ማንም ሃገራት ዝበጽሕ ዝኸፍአን ዘስካሕክሐን ነገራት ኣብ ትግራይ ኣጋጢሙ እዩ ማለት እዩ። ነቲ ዝነበረ ድማ ዘይሰምዐ ወይ ድማ ዘይረአየ ሚድያ የለን። ግን ንኹሉ ከም ዘይረአየ፣ ከም ዘይሰምዐ ድምፂ ደቂ ኣንስትዮ ከይኮነ እዩ ሓሊፍዎ። ስለዚ ንዚኣ ከምኡ ምባሎም እቲ ቪድዮ ምልዓሎም ብዙሕ ዘድንቕ ኣይኮነን። ንምንታይ እንድሕር ክገብርዎ እንድሕር ደልዮም ኮይኖም እቲ ሚድያ ናይ ህዝቢ ሚድያ እዩ፣ ካብ ፖለቲካ ነፃ እዩ፣ ናይ መንግስቲ ነገር ምንም ጣልቃ ገብነት ኣይብሉ እንድሕር ዝብል ኮይኑ ኣብ ዝሓለፉ ሰለስተ ኣርባዕተ ዓመታት ብቕድሚኡ ዝነበሩ ብዙሓት ደቂ ኣንስትዮ ዝዕመፃ ዝነበራ ናቶም ድምፂ ኮይኖም ዝኾነ ነገር ክገብሩ ነይሮም ማለት እዩ። ከም ሚድያ ተፅዕኖ ስለ ዘለዎም ዓብዪ ሚድያ ስለ ዝኾነ፣ ካብተን ኣለዋ ዝበሃላ ናይ ኢትዮጵያ ሚድያ ሓደ ሚድያ ስለ ዝኾነና ግን እንታይ ኢና ክንገብር ኣለና እንድሕር ክንብል ኮይና ከም ማሕበረሰብ ከምዚ ዓይነት ነገር ክመፅእ ከሎ ኩላና ክነውግዞ እዩ ልበል። ብዘይ ዝኾነ ይኹን ቅድመ ኩነት ከምዚ ነገር ዓመፅ ዘተኮረ ብዝኾነ ይኹን ዓመፅ ማለት እዩ፣ ብቃላት ክኾን ይኽእል፣ ብግብሪ ክኸውን ይኽእል፣ ብዝተፈላለዩ ብሓይሊ ክኸውን ይኽእል፣ ብዝተፈላለዩ ነገራት ከምዚ ነገር ክፍጠር ከሎ ኩሉ ማሕበረሰብ ወዲ ይኹን ጓል፣ ንእሽቶ ይኹን ዓብዪ ከወግዞ ጥራሕ እዩ ለለዎ ማለት እዩ። ከወግዞም ጥራሕ ለይኮነ ድምፂ ኮይኑ ስጉምቲ ክውሰድ እዩ ዘለዎ። ግን ኣብ ኢትዮጵያ እንድሕር ደኣ ሃሊኻ ኮይንካ ከምኡ ዓይነት እንድሕር ደኣ ኣቢልካ ተገማ ንስኻ ተሸማቐቐሉን ትሓፍረሉን ኩነታት እዩ ዝፍጠር ማለት እዩ። እና ዝሓፍትና ድማ በቲ ዝነበራ ፀገም፣ በቲ ዝነበራ ሽግር፣ ካብኡ ወፂኣ ድማ ጎደና ሓደር ከም ዝኾነት፣ ብዙሕ ነገራት ከም ዘጋጠማ፣ ብዙሕ ስቓይን መከራን ከም ዘሕለፉላ ዝነበራ ታሪክ ማለት፣ ከምኡ ንዘጋጠሞም ትምህርቲ ንክኾኖም ንሳ ዘሕለፈቶ ነገርም ከም ሓንቲ በዓልቲ ታሪክ ኮይና እያ ኣዕሊላቶ። ግን ይኹን ደኣ እምበር፣ ናታ ፀገም፣ ናታ ሽግር፣ ናታ ብዙሕ ነገር ዝገጠማ ነገራት ምንም ከይመሰሎም ናይ ጉዳይ ሚድኦም እና ናይቲ ዩኒቨርሲቲ ዝነበረቶ ምስኣቶም ኮይኖም ነቲ ቪድዮ ንክጠፍእን ንዓ ድማ ኣብ ልዕሊ ዝነበራ ነገር ለለ ተወሳኺ ሰቆቃን ተወሳኺ ክትሸማቐቕን፣ ሕጂ ከዓ ብፍላይ ከዓ ሰብ ስለ ዝፈለጣ ከምዚ እኮ ኢኺ ነይርኪ፣ ከምዚ እኮ ኢኺ ነይርኪ ኢሉ ዝያዳ ንክትሸማቐቕ እዮም ገይሮምና። ኩሉ ሰብ ፅቡቅ ከም ዘይኮነ ንብሕጂ ዝመፅእ ነገራትን ከምኡ ክኽተል ከም ዘለዎ፣ ንምንታይ ኣብ ዝሓለፈ 4 ዓመታት ኣብ ትግራይ ዘጋጠመ ካብዚ እንተዘይነኣሰሲ ማዕረ እዚ ዋላ እንተዘይኮነስ ልዕሊ እዚ ዝተፈፀመን ደቂ ኣንስትዮ ኣለዋ ማለት እዩ። ብጣዕሚ ማለት እዩ። ክትነግሮ፣ ክትናገሮ፣ ክትሓስቦ ምናምን ሕልናኻ ለየፍቅደልካ በቃ። ዝኾነ ዓይነት ስምዒት ዝስምዓካ ብዙሕ ሽግር ዘጋጠመን ደቂ ኣንስትዮ እኒኦ ስቲል ነው ማለት እዩ። ምንም መፍትሒ ለይረኸባ። ምንም ዝኾነ ይኹን ነገር ዋላ ናይ ብትምህርቲ ክኸውን ይኽእል፣ ብገንዘብ ክኸውን ይኽእል፣ ዝኾነ ዓይነት ናይ ሞራል ነገራት ከይረኸባ እኳ ደኣ ከምኡ ዓይነት ነገር ንክፍፀም ጎስጓስ ኲናት ዝግበረለን ዘሎ ደቂ ኣንስትዮ ኣብ ትግራይ እኒአዋ እና ከምዚ ዓይነት ነገር ኩሉ ክውግዞ። ምክንያቱ ዝኾነ ይኹን ፀገም፣ ዝኾነ ይኹን ፖለቲካ፣ ዝኾነ ይኹን ሽግር ክመፅእ ከሎ ቀዲማ ተጠቃዒት እታ ጓል ኣንስተይቲ እያ። ቀዲማ በደል ዝበፅሓ እታ ጓል ኣንስተይቲ እያ። ቀዲማ ሽግር ዝበፅሓ እታ ጓል ኣንስተይቲ እያ። ከም መንግስቲ ድዩ ዋላ ከም ፖለቲካ ድዩ ነቲ ዘኒኤ ኩነታት ንኸጥቅዕ እንድሕር ኮይና ኣብታ ናይ ጓል ኣንስተይቲ እዩ ቀዳምነት ኣታክ ትገብርና። ኩላትና ድማ ንከምዚ ዓይነት ነገር ክነውግዞ እዩ ዘለና። ጌጋ ስለ ዝኾነ እታ ጓል ኣንስተይቲ ክትነብር ስለ ዘለዋ፣ መሰላ ሓልያ ክትኸድ ስለ ዘለዋ፣ ልዕሊ ማንም፣ ትሕቲ ማንም ነገር ከም ዘይኮነት እንትና ክንብል ዘኒኤና እምበር ማዕርነት እናተባሃለ ግን ከዓ ነይኢ ኣይኮነን ዶ ማዕረ ርብዒ ትምኒ ከይረኸበት ትነብር ዘላ እታ ጓል ኣንስተይቲ እያ እና ከም ደቂ ኣንስትዮ ክንቃለሶ እዩ ዘለና። ከም ደቂ ኣንስትዮ ሸለል ክንብሎ ኣይብልናይ ማለት ንዓርስና ንባዕልና ንሕድ ጓል ኣንስተይቲ ዘይኮነስ ንባዕልናስ ክንቃለስ እኒኤና፣ ንባዕልና ነፃነትና ክንእውጅ እኒኤና፣ ንባዕልና ክንነብር እኒኤና። ንባዕልና ከምዚ ዓይነት ነገራት ከም ቀልዲ፣ ከም ሰሓቅ፣ ከም ሙድ ክንሕዞ ዘይኮነሲ ኣብ ልዕሊና ዝበፅሕ ዘሎ ፀገም ናይ ሓንቲ ጓል ኣንስተይቲ ፀገም ንዓናም ፅባሕ ከምኣ ስለ ዝኾነት ዝኾነ ይኹን ነገር ብዘይ ዝኾነ ይኹን ቅድመ ኩነት ክነውግዞ ከም ዘለና እየ ክውከስ ዝደሊ ማለት እዩ። ከም ኣነ ከም ሱዚ። ስለዚ እዛ በዓልቲ ታሪክና ድማ ሉል ከምቲ ትሪእዋ ኣለኹም እቲ ዝነበረ ነገራት ብጣዕሚ ልብኻ ዝሰብር፣ ዋላ ማለት ክትሰምዖ ክትሓስቦ ምናምን ግልሳት ከም ተጋሩ ስለ ንሪኦ ስለ ንሰምዖ ነበርና፣ ከምዚ ነገራት ክንርኢ ከለና የሕዋትና ኢና ንዝክር፣ መሓዙትና ኢና ንዝክር፣ መተዓቢትና ኢና ንዝክር። ክንዝክር ከለና ዝስምዐና ስምዒት ከዓ ያው ፍሉጥ ነገር እዩ ማለት እዩ እና ብጣዕሚ ተንካፍ ዝኾነ ልቢ እዩ ነይሩ። ሉል ድማ ካብቶም ናታ ስቃይ ለሕመማ ሰብ እያ እና ብኡ መሰረት ድማ ተኣሲራ እኒኣ ማለት እዩ። ስለዚ ምእሳራን ዘይምእሳራን ኣይኮን፣ ፅባሕ ንግሆ ክትፍታሕ እያ። ግን ከምኡ ዓይነት ነገር ንኸይቕፅል፣ ናብ ደቂ ኣንስትዮ ዘለዎም፣ ደቂ ተባዕትዮ ዘለዎም ኣጠማምታ ንኽቕይሩ፣ ኣብ ደቂ ኣንስትዮ ዘለዎም ኣተሓሳስባ ንኽቕይሩ ኩለና ነናይ ባዕልና ሰላማዊ ዝኾነ ጎስጓስ ኢና ክንገብር ዘለና ክብል ይደሊ። ደቂ ተባዕትዮ የሕዋተይ ድማ ካብ ከምዚ ዓመፅ፣ ካብ ከምዚ ሓይሊ ምጥቃም፣ ካብ ከምዚ እንታይ ኣበይ ከይትበፅሕ እያ፣ በይን ዓቕማሲ ከይትብርትዕን እያ ወይ ድማ ከይትበፅሕ ኣለ እያ ዝብል ኣተሓሳስባ ክነውግዶ ኣለና ኢለ እየ ዝሓስብ። ከምዚ ዓይነት ነገራት ድሑር ኣተሓሳስባ እዩ፣ ናይ ቀደም ኣተሓሳስባ እዩ፣ ዝጨምለቐ ኣተሓሳስባ እዩ እና ናብ ከምዚ ነገራት ኣተሓሳስባ ከይወረድና ከም ሰብ ሓሲብና፣ ከም ሰብኡት ሓሲብና ክንከይድ ኣለና ኢለ እየ ዝሓስብ ማለት እዩ። ማለትሲ ኣብ ሓፍትኻ ወይ ኣብ ኣዴኻ ክበፅሖ ዘይትደልዮ ነገር ኣብ ማንም ጓል ኣንስተይቲ ንክትጨማለቕ ግን ሞራልና ልዕልና ክህልወካ ኣለዎ ኢለ ኣይሓስብ። ናይ ሕልና ሽግር ተዘይኮይንና ንሕልና ተገዛእቲ ክንከውን ኣለና ክብል ይደሊ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል ነይራ። ሓደሽቲ ዝኾንኩም ድማ ሰብስክራይብ ምግባር ኣይትረስዑ። ሰብስክራይብ ዝገበርኩም ድማ ላይክ ምግባር ኣይትረስዑ። ቤተሰብ ኩኑ ክብለኩም ይደሊ። ኩላና ድማ ኣብ ጎኒ ደቂ ኣንስትዮ ኮይንና ነፃነተን ክንእውጀለን፣ ሰላማዊ ህይወት ንኽነብራ፣ ተሸማቒቐን ንኸይኸዳ፣ ከምዚ ዓይነት ነገራት ጎስጓስ ጌርና ኣብ ጎኒ ኣሕዋትኩም ክትኮኑ። ማለት ሓንቲ ጓል ኣንስተይቲ ተዓሚፃ ወይ ሓንቲ ጓል ኣንስተይቲ ዝኾነ ሽግር በፂሕዋ ክበሃል ከሎ፣ ተሓፍትኩም ፅባሕ ንግሆ ከምኣ ከም ትበፅሓ ወይ ድማ ኣዴኹም ወይ ድማ ሰበይትኹም ክትበፅሓ ከም ዘለዋ ክንፈልጥ እኒኤና ማለት እዩ። ኣብ ጎረቤትካ ዝተቓፀለ ሓዊ ገዛኻ ምእታዉ ርግፀኛ ክትኮን ኣይትኽእልን። ምናልባት ደቂስካ ከለኻ ገዛ ከም ተቓፂሉ ክሓድር ስለ ዝኽእል ማለት እዩ። ስለዚ ገዛኻ ንኸይመፅእ ኣብ ጎረቤትካ ዘሎ ሓዊ ዳምዳም ኢልካ ክተጥፍኦ እዩ ዘለካ እቲ መፍትሕና። ስለዚ ገዛና ከይበፅሐ ከሎ፣ ኣሕዋትና ከምኡ ዓይነት ነገር ከይገጠመን ከሎ፣ ንሕና ብዝተኻእለና መጠን ኣብቲ ዘለዎ ክመክን ኣለዎ ኢልካ ናይ ሓበራዊ ዝኾነ ስጉምቲ ክንወስድ እዩ ዝግበአና። ከም መንግስቲ ብቻ ዘይኮነ፣ ከም ማሕበረሰብ፣ ከም ዜጋ፣ ከም ደቂ ሰባት፣ ከም ሕልና ዘለና፣ ከም ሰብኣውነት ዝተላበስና ክንከይድ ኣለና ኢለ እየ ዝሓስብ ማለት እዩ። ስለዚ ከምዚ ዓይነት ነገር ዝወፀም ክነሸማቐቐን የብልናን። በቃ ኩሉ ግዜ ሲ እዞም ሓበሻ እዚኦም፣ እዞም ድሑራት እዚኦም፣ እዞም ደንቆሮ እዚኦም ክንበሃል ዘይኮነቲ ክንተዓፃፀፍ እኒአና፣ 21 ክፍለ ዘመን ስለ ዘለና ማለት እዩ። እና ኩላህና ብዝተኻኣለና መጠን ንከምዚ ዓይነት ነገር ወጊድ ክንብሎ እዩ ዝግበአና። 21 ክፍለ ዘመን ኮንካ ከምዚ ዓይነት ጨምለቕለቕ ክትብል ፅቡቅ ኣይኮነን፣ ኣፀያፊ እዩ ኢለ። ስለዚ ኩላትና ንሓቂ ክንቀውም እኒአና፣ ምስ ሓቂ ክንዕረቕ እኒአና ክብለኩም ይደሊ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል ነይራ። ሰሰናዩ ንዓኹም።